ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብ ኲናት ትግራይ ኣብ ልዕሊ ዝተሳተፉ ወገናት ሓድሽ ማዕቐብ ክግበር ዘፍቅድ ትእዛዝ ምሕላፉ፣ ኣብይ ኣሕመድ ናብ ባይደን ዝጸሓፎ ደብዳቤ፣ ኣብ ሶማል ኣጋጢሙ ዘሎ ፖለቲካዊ ቅልውላው ስዒቡ ኣብ ልዕሊ ቀዳማይ ሚኒስተር እታ ሃገር ብፎርማጆ ዝተወስደ ስጉምቲ ዝምልከት ዝወጸ ሓበሬታ፣ ጸጉሪ ጓሉ ዝተቖርጸ ኣቦ 1 ሚልዮን ዶላር ካሕሳ ምሕታቱን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ነቲ ኣብ ትግራይ ከምኡ ድማ ካብ ትግራይ ወጻኢ ናብ ዓፋርን ኣምሓራን ዝለሓመ ኲናት ኢትዮጵያ ኣመልኪቱ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ነቶም ኣብቲ ኲናት በደላት ዝፈጸሙ ኣካላት ዝቐጽዕ መጠነ ሰፊሕ እገዳ ክግበር ወሳኒ ዝኾነ ትእዛዝ ከም ዝፈረመ ተገሊጹ። ነዚ ሕጂ ፕሬዚደንት ኣሜሪካ ፈሪምዎ ዘሎ ሰፊሕን ሓያልን እገዳ ከውርድ ዝኽእል ውሳነ ኣመልኪቱ ኣብ ምምሕዳር ጆ ባይደን ላዕለዋይ በዓል ስልጣን ዝኾነ ሓላፊ ንማዕከን ዜና ሲኤንኤን ኣብ ዝሃቦ ሓበሬታ፣ ምምሕዳር ጆ ባይደን ብመሰረት እቲ ሕጂ ተፈሪሙ ዘሎ ውሳነ ኣሜሪካ ኣብ ልዕሊቶም ኣብቲ ኲናት ዝሳተፉ ዘለዉ ናይ ኢትዮጵያ መንግስቲ፣ ናይ ኤርትራ መንግስቲ፣ ህወሓት ከምኡ ድማ ናይ ኣምሓራ ክልላዊ መንግስቲ ደፋር ዝኾነ ስጉምቲ ክትወስድ ዘኽእል እዩ ክብል እንከሎ፣ እቶም ኣብቲ ኲናት ተሳተፍቲ ዘለዉ ወገናት ከኣ ነቲ ዘሎ ኲናት ከዕርፍ እንድሕር ዝጥቀስ ውጽኢታዊ ምንቅስቓስ ዘይገይሮም፣ ናብ ትግራይ ዘይተገደበ ሰብኣዊ ሓገዝ እውን ክኣቱ እንድሕር ዘይገዲፎም፣ እቲ ደፋር ስጉምቲ ዝበሎ መጠነ ሰፊሕ እገዳ ክውሰድ ከም ዝኽእል ኣፍሊጡ ኣሎ። እዚ በዓል ስልጣን ቀጺሉ፣ መንግስቲ ኣሜሪካ ብመሰረት እቲ ሕጂ ፕሬዚደንት ባይደን ፈሪምዎ ዘሎ ውሳነ ናይ እገዳ ስጉምቲ ከይወሰደ እንከሎ፣ ኣብቲ ኲናት ለውጢ ክመጽእ ኣዋርሕ ዘይኮነ ቁሩብ ሰሙናት ጥራይ ዓቕሊ ገይሩ ክጽበ ከም ዝኾነ ድሕሪ ምሕባር፣ ሰበ ስልጣን እቲ ምምሕዳር ከኣ ንኣዋርሕ ብዛዕባ እቲ ኲናት ክዛተዩ ድሕሪ ምጽናሕን፣ ኩሎም ናይቲ ውግእ ተሳተፍቲ ዝጥቀስ ሰላም ዘስፍን ስጉምቲ ክወስዱ ጻውዒት ክገብሩሎም ድሕሪ ምጽናሕ፣ እቲ ሕጂ ተወሲዱ ዘሎ ውሳነ ክውሰድ ከም ዝተኽኣለ እዩ ሓቢሩ ዘሎ። ነዚ ሕጂ ኣብ ኢትዮጵያ ዘሎ ኲናት ኣመልኪቱ ከኣ ጆ ባይደን ሎሚ ኣብ ዝሃቦ ዕላዊ መግለጺ፣ ነቲ ኣብ ኢትዮጵያ ዘሎ ግጭት ሰብኣዊ ስቅያት ዘኸትል ዘሎ ትራጀዲ እዩ ድሕሪ ምባል፣ ንሓድነት ኢትዮጵያ ድማ ኣብ ሓደጋ ዘእቱ ከም ዝኾነ እዩ ገሊጹ። ብጀካ እዚ እውን ጆ ባይደን፣ ሕቡራት መንግስታት ኣሜሪካ ሰላማዊ ፍታሕ ክርከብ ከም እትጽዕር፣ ነቶም ሰላም ንኽሰፍን ዝግበር ሽምግልና ዝመርሑ ወገናት ከኣ ዝግባእ ሓገዝ ክትህብ እያ ድሕሪ ምባል፣ ባይደን ኣብ ጎኒ ናይ ኣፍሪቃን ዓለምን መራሕቲ ብምዃን፣ ኩሎም ኣብቲ ኲናት ዘለዉ ወገናት ሰብኣዊ መሰላት ከኽብሩን ዘይተገደበ ሰብኣዊ ሓገዝ ክኣቱ ከፍቅዱን ብዘይ ዝኾነ ቅድመ ኩነት ከኣ ናብ ናይ ዘተ ጣውላ ክመጹን ድሕሪ ምጽዋዕ፣ ሰራዊት ኤርትራ ግድን ካብ ኢትዮጵያ ክወጹ ኣለዎም ድሕሪ ምባል እዩ ኣብዚ ጉዳይ ካልእ መንገዲ ክውሰድ ከም ዝኽእል፣ መራሕቲ ከኣ ንዕኡ ክስዕቡ ምርጫ ከም ዘለዎም ተዛሪቡ ዘሎ። እዚ ሕጂ ብማዕከን ዜና ሲኤንኤን ተዘርጊሑ ዘሎ ዜና ከም ዝሕብሮ ከኣ፣ ብዙሓት ናይ ኣሜሪካ ሰበ ስልጣን ምምሕዳር ጆ ባይደን ኣብ ኲናት ትግራይ ብጀካ እገዳ ምውሳድ፣ ነቲ ኣብ ትግራይ ዘጋጠመ ግህሰት ዓሌታዊ ምጽናት ኢሉ እውን ክጽውዖ እዮም ሕቶ ዘቕርቡ ዘለዉ። እዛ ማዕከን ምንጭታታ ሓቢሮማ ከም ዘለዉ ከኣ፣ ኣብ ኢትዮጵያን ኣብ ኤርትራን ዝርከቡ ኤምባሲታት ኣሜሪካ መን እዮም እገዳ ክግበረሎም ድሮ ፈሊጦም ከም ዘለዉ ክትሕብር እንከላ፣ እቲ ብመንገዲ ቤት ጽሕፈት ፕሬዚደንት ኣሜሪካ ጆ ባይደን ወጺኡ ዘሎ መግለጺ ከም ዝሕብሮ ከኣ፣ እዚ ሕጂ ሓሊፉ ዘሎ ውሳነ ሚኒስትሪ ገንዘብ ኣሜሪካ ኣብ ልዕሊቶም ኣብ ኲናት ትግራይ ብግህሰት ሰብኣዊ መሰላትን ካልእ በደላትን ዝኽሰሱ ውልቀ ሰባት እገዳ ክግበር እዩ ዘፍቅድ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ዝቐንዐ ቅሉዕ ደብዳቤ ልኢኹ። ቀዳማይ ሚኒስተር ኣብይ ኣሕመድ ኣብቲ ናብ ጆ ባይደን ዝቐንዐ ቅሉዕ ደብዳቤኡ፣ ንህወሓት ኣብ ክልላት ኣምሓራን ዓፋርን በደላት ፈጺማ ኢሉ ድሕሪ ምኽሳስ፣ ነቲ ኣብ ልዕሊ ምምሕዳሩን መንግስቲ ኢትዮጵያን ዝወርድ ዘሎ ጸቕጢ ድማ ኮኒኑ። ካብዚ ቀጺሉ ኣብይ ኣሕመድ እቲ ኣብዚ እዋን ኣሜሪካ ኣብ ጉዳይ ኢትዮጵያ ሒዛቶ ዘላ ፖሊሲ ዘገርም ጥራይ ዘይኮነ ካብ ሰብኣዊ ሻቕሎት ዝሓልፍ ከም ዝኾነ እውን ጽሒፉ። ኣብይ ኣሕመድ ብተወሳኺ ንህወሓት ኣብተን 27 ዓመታት ኣብ ስልጣን ዝነበረቶ ግዜ በደላት ፈጺማ ሰብኣዊ መሰላት እውን ጥሒሳ ኢሉ ክኸስስ እንከሎ፣ ነታ 3000 ዓመታት ታሪኽ ኣለዋ ዝበላ ኢትዮጵያ ከኣ ናይ ምፍራስ ተልእኾ ሒዛ ትንቀሳቐስ ኣላ ብምባል እውን ጽሒፉ ኣሎ። ኣብይ ኣሕመድ ንጆ ባይደን ወሲኹ፣ ኣብ ሃገሩ ኢትዮጵያ ፍትሓዊ 40 ሚልዮን ህዝቢ ዝተሳተፎ ምርጫ ከም ዝተኻየደ፣ ኣብቲ ምርጫ ከኣ ህዝቢ ብልጽግና ክመርሖም ከም ዝመረጹን፣ ምምሕዳሩ ከኣ ነቶም ዝመረጾም ህዝቢ ንዲሞክራስን ርጉእነትን ሓደጋ ዝኾኑ ወገናት ብምእላይ ከገልግልዎ ከም ዝኾኑ ድሕሪ ምጽሓፍ፣ ይኹን እምበር ኣሜሪካ ክሳብ ሕጂ ንምንታይ እያ ኣብ ልዕሊ ህወሓት ተሪር ስጉምቲ ዘይወሰደት ዘይተመለሰ ሕቶ ኮይንዎ ከም ዘሎ ክሕብር እንከሎ፣ ነቲ ኣብ 80ታት ኣሜሪካ ንህወሓት ኣብ ሳልሳይ ደረጃ ግብረ ሽበራ የእትያትሉ ዝነበረት እዋን እውን ዘኪሩ ጽሒፉ ኣሎ። ኣብ መወዳእታ ከኣ ኣብይ ኣሕመድ ሃገሩ ኢትዮጵያ ንኣሜሪካ ኣብ ዝሓለፉ ሰለስተ ዕቑድ ኣንጻር ከም ኣልሸባብ ዝኣመሰሉ ግብረ ሽበራውያን ጉጅለታት ኣብ ዝግበር ዝነበረ ቃልሲ ከም ዝተሓጋገዘታ፣ ኣብዚ እዋን ከኣ ኢትዮጵያ ተመሳሳሊ ንርጉእነት ቀርኒ ኣፍሪቃ ኣብ ሓደጋ ዘእቱ ግብረ ሽበራዊ ውድብ ትቃለሰሉ ኣብ ዘላ ግዜ ኣሜሪካ ኣብ ጎና ጎኖም ጠጠው ክትብል ትጽቢቶም ከም ዝኾነ እዩ ኣብይ ኣሕመድ ኣብቲ ናብ ጆ ባይደን ዝለኣኾ ቅሉዕ ደብዳቤ ጽሒፉ ዝርከብ። ከም ዝዝከር ጆ ባይደን ሎሚ ኣብ ልዕሊ ኣብ ኲናት ትግራይ በደላት ዝፈጸሙ ወገናት እገዳ ክግበር ዘፍቅድ ውሳነ የሕሊፉ ነይሩ። ፕሬዚደንት ሶማልያ መሓመድ ዓብዱላሂ መሓመድ ፈርማጆ መዝነት ናይ ምሃብ ስልጣን ቀዳማይ ሚኒስተር ሮብሌ ከም ዝደረተ ኣፍሊጡ። ንሱ ነዚ ዝገበረ ኣብ መንጎ ክልቲኦም መራሕቲ ዘሎ ፖለቲካዊ ምትፍናን እንዳገደደ ዝመጻሉ ዘሎ እዋን ኮይኑ፣ ናብ ፖለቲካውን ናይ ድሕነትን ቅልውላው ክእቱ ዝኽእል ተገዳስነት ዘይብሉ ስጉምታት ይወስድ ኣሎ ክብል እዩ ፈርማጆ ንቀዳማይ ሚኒስተር መሓመድ ሑሴን ሮብሌ ዝኸሶ። ሮብሌ ግን ብመምርሒ እቲ ፕሬዚደንት ከም ዘይቅየድ ብምግላጽ ነቲ ውሳነ ዘይሕገ መንግስታዊ ክብል ነጺግዎ ኣሎ። እዚ ኣብ መንጎ እዞም ክልተ መራሕቲ ተፈጢሩ ዘሎ ምስሕሓብ ብድሕሪ እቲ ምስጢራዊ ምስዋር ኢክራን ታህሊል ዝተባህለት ሰላሊት ዝተፈጥረ ኮይኑ፣ ኣብታ ሃገር ኣብ መንጎ ተቐናቐንቲ ሓይልታት ዕጥቃዊ ጎንጺ ከይውላዕ እውን ተሰጊኡ ኣሎ። ጓል 25 ዓመት ኢክራን ታህሊል ኣብ ወርሒ ሰነ ካብ ገዝኣ ብመኪና ምስ ወጸት እያ ደሃያ ጠፊኡ። መንግስቲ ታህሊል በቲ ምስ ኣልቃዒዳ ርክባት ኣለዎ ዝበሃል ጉጅለ ኣልሸባብ ከም ዝተጨውየትን ከም ዝተቐትለትን እዩ ዝገልጽ። ኣልሸባብ ግን ነቲ ክሲ ይነጽጎ። ቀዳማይ ሚኒስተር ሮብለ ከኣ ምስዋር እታ ኣባል ስለያ ኣብ ውሽጢ 48 ሰዓታት ክሕበር እናተገበኦ ነዚ ኣይፈጸመን ብምባል ንሓላፊ ትካል ስለያ ፋሃድ ያሲን ካብ ስርሑ ከም ዘባረሮ ይፍለጥ። ፕሬዚደንት ፈርማጆ ግን ንውሳነ እቲ ቀዳማይ ሚኒስተር ብምቅዋም ነቲ ሓላፊ ካብ ስርሑ ክእግዶን ኣብ ቀይዲ ከውዕሎን ስልጣን ከም ዘይብሉ እዩ ሓቢሩ። ሚኒስተር ድሕነት ሶማልያ እውን በቲ ቀዳማይ ሚኒስተር ካብ ስርሑ ምስጓጉ ብፕሬዚደንት ፈርማጆ ተቐባልነት ኣይረኸበን። ንጉዳይ ምስዋር ኣባል ስለያ ዝነበረት ታህሊል ዘጻሪ ኮሚሽን ብፕሬዚደንት እታ ሃገር ክቃወም እኳ እንተተገብረ፣ ኣዲኣ ግን ነዚ ውሳነ ብምቅዋም እቲ ጉዳይ ብወተሃደራዊ ቤት ፍርዲ እታ ሃገር ክረአ እያ ሓቲታ። ቤት ጽሕፈት ፕሬዚደንት ትማሊ ሓሙስ ኣብ ዘርግሖ መግለጺ፣ ኣብ ሶማልያ ምርጫ ክሳብ ዝካየድ እቲ ቀዳማይ ሚኒስተር ሰበ ስልጣን ክሸይምን ከውርድን ዝነበሮ ሓላፍነት ከም ዘልዓሎ ኣፍሊጡ ኣሎ። እታ ሃገር ካብ 1 ጥቅምቲ ክሳብ 25 ሕዳር ኣብ ዘሎ እዋን ባይታዊ ምርጫ ክተካይድ ትልሚ ተታሒዙ ኣሎ። ነቲ ውሳነ ዝነጸገ ቀዳማይ ሚኒስተር ሮብለ፣ እቲ ፕሬዚደንት ንመትከላት ምርቋሕ ስልጣን ክዕቅብ ኣብ ዘውጽኦ መግለጺ ኣተሓሳሲቡ። ጸጉሪ ርእሲ ጓል 7 ዓመት ጓሉ ብመምህራ ዝተቖርጸ ኣሜሪካዊ ኣቦ፣ እቲ ተግባር ብዘይ ፍቓድ ወለዲ ከም ዝተፈጸመ ብምግላጽ፣ ንምምሕዳር ቤት ትምህርትን ክልተ ሰራሕተኛታትን ከሲሱ። እቲ ወላዲ 1 ሚልዮን ዶላር ካሕሳ ክወሃቦ ሓቲቱ ከም ዘሎ እውን ተገሊጹ። ጂሚ ሆፍሜየር ሕገ መንግስታዊ መሰላት ናይታ ሓንፈጽ ማለት ካብ ክልተ ዓሌት ዝተወልደት ጓሉ ከም ዝተጣሕሰ ኣብ ክሱ ኣስፊሩ ኣሎ። ኣብዚ እዋን ከኣ ንጓሉ ካብቲ ቤት ትምህርቲ ከም ዘውጽኣ እውን ተፈሊጡ ኣሎ። እቲ ቤት ትምህርቲ ብዘካየዶ ምጽራይ፣ ሓንቲ መምህር ንሕጊ እቲ ቤት ትምህርቲ ብምጥሓስ ነቲ ስጉምቲ ከም ዝወሰደት ክገልጽ እንከሎ፣ እቲ ዝተፈጸመ ተግባር ግን ዝኾነ ኣድልዎ ከም ዘይነበሮ እዩ ኣነጺሩ። ሽዑ ድማ ጉዳያ ብመግናሕቲ ጥራይ ተሰጊሩ፣ ኣብቲ ቤት ትምህርቲ ስራሓ ክትቅጽል እውን ተወሲኑ። ኣቦ እታ ጓል ዝኾነ ጂሚ ንኣሶሽየትድ ፕረስ ኣብ ዝሃቦ ቃል፣ ጓሉ ኣብ ዝሓለፈ ወርሒ ሚያዝያ ሓደ መዓልቲ ካብ ቤት ትምህርቲ ናብ ገዝኣ ክትምለስ እንከላ፣ ፍርቂ ርእሳ ተላጽያ ከም ዝመጸቶ፣ ነዊሕ ጸጉሪ ጓሉ ጁሪኒ ብሓደ መቐስ ሒዙ ኣብ ውሽጢ ኣውቶቡስ ቤት ትምህርቶም ምስኣ ዝነበረ መማህርታ ከም ዝተቖረጸ ክገልጽ እንከሎ፣ ድሕሪ ክልተ መዓልታት ግን በቲ ካልእ ገጽ ተሪፉ ዝነበረ ጸጉሪ ርእሳ ተቖሪጹ ናብ ገዝኣ ከም ዝተመልሰት፣ ጂሚ ከኣ እዚ እውን ብኻልእ ተምሃራይ ተፈጺሙ ዝብል ሓሳብ ከም ዝነበሮ፣ ይኹን እምበር ነቲ ተግባር መምህራ ከም ዝፈጸመቶን ካብ ጓሉ ጆርኒ ከም ዝሰምዐ፣ በዚ ተግባር ሓሪቑ ከኣ ንምምሕዳር እቲ ቤት ትምህርትን ክልተ ሰራሕተኛታትን ከሲሱ ከም ዘሎ እዩ ኣፍሊጡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።